መደብና ብምቁራጽና ይቕሬታ ንሓትት። ዝኸበርኩም ሰማዕትና፣ ናይ ዜና ሰዓት ኣኺሉ ኣሎ። ዜና ክስማዓኩም እየ። ብቐዳምነት ኣርእስታቱ። ኣብ ምምሕዳር ከባቢ ዋራ ናይ 24 ሰዓታት ኣገልግሎት ኤሌክትሪክ ተኣታትዩ። ኣብ ኣቑርደት ብቕዓትን ውጽኢትን ተምሃሮ ንምዕባይ ዝሕግዝ ዘተ ተኻይዱ። ኣብ መስመር መቐርካ ኣስመራ ብዘጋጠመ ሓደጋ ምግምጣል ኣውቶቡስ ሓደ ሰብ ሞይቱ። ደቡብ ኮርያ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ጻዕራ ከም እተሐይል ገሊጻ። ኣብ ኔፓል ብዝተኸስተ በርቅን ነጎዳን ዝተሓወሶ ዝናብ ሰብኣውን ንዋታውን ክሳራ ኣውሪዱ። ኮርፖሬሽን ኤሌክትሪሲቲ ኤርትራ ኣገልግሎት ኤሌክትሪክ ናብ ኩሉ ንምብጻሕ ብዘካይዶ ዘሎ ንጥፈታት ኣብ ንኡስ ዞባ ዓተከሌዛን እትርከብ ምምሕዳር ከባቢ ዋራ ተጠቃሚት ናይ 24 ሰዓታት ኣገልግሎት ኤሌክትሪክ ኮይና። ህዝቢ ኣብ ምትካል ኣዕኑድን ምዝርጋሕ መስመራትን ንዘርኣዮ ተሳትፎ ዘመጎሰ ሓላፊ ራብዓይ ገጽ ፕሮጀክት ኤሌክትሪክ ኣቶ ክብሮም ጸጋይ፣ ካብ ደቂ ገብሩ ኣብ ዘሎ ናይ 16 ኪሎ ሜትር ርሕቀት 164 ዓንድታት ተተኺሉ ገመድ ኤሌክትሪክ ከም ዝተዘርግሐ፣ በዚ ድማ ልዕሊ 200 ስድራ ቤታት ቆጻሪ ተእትየን ተጠቀምቲ ኤሌክትሪክ ኮይነን ኣለዋ። ነበርቲ ብወገኖም፣ እቲ ፕሮጀክት መርኣያ ናይቲ ማሕበራዊ ኣገልግሎት ንምስፋሕ ብመንግስቲ ዝካየድ ዘሎ ቀጻሊ ጻዕሪ ምዃኑ ብምግላጽ፣ ምስቲ ኣቐዲሙ ዝተዋደደሎም ኣገልግሎታት ትምህርቲ፣ ማይን መጓዓዝያን ተደሚሩ ንዝጸንሖም ሽግር ዝቕንጥጥ ምዃኑ ገሊጾም። ንሳቶም ኣስዒቦም፣ ብሰንኪ ስእነት ኤሌክትሪክ ንዘቤታዊ ሃልኪ ዝበርስ ኣግራብ ክዕቀብ እውን ሓጋዚ ምዃኑ ገሊጾም። ሓላፊ ቤት ጽሕፈት ኮርፖሬሽን ኤሌክትሪሲቲ ኣብ ንኡስ ዞባ ዓተከሌዛን ኣቶ ዳንኤል ረዳ፣ ኣብቲ ንኡስ ዞባ ዝርከባ ዓድታት ዝበዝሓ ተጠቀምቲ ኤሌክትሪክ ኮይነን ምህላወን ብምንጻር፣ ዝተረፋ ውሑዳት ዓድታት ኣብ መጻኢ ተጠቀምቲ ከም ዝኾና ገሊጹ። ኤሌክትሪክ ማዕረቲ ጥቕሙ ጥንቃቐ ይሓትት ዝበለ ኣቶ ዳንኤል፣ ነበርቲ ውሕሉልን ቅርጡውን ኣጠቓቕማ ከዘውትሩ፣ ኣብ ምትዕርራይ መስመራት ድማ ምስ ክኢላታት ተሳንዮም ክሰርሑ ተላብዩ። ኣብ ንኡስ ዞባ ኣቑርደት ብቕዓትን ውጽኢትን ተምሃሮ ክብ ንምባል ውሁድ ጻዕሪ ወለዲ፣ መማህራንን ኣመሓደርቲ ከባብን ክዓዝዝ ርእሰ መማህራን መባእታን ማእከላይን ደረጃን ጸዊዖም። እቶም ርእሰ መማህራን ነዚ ጻውዒት እዚ ዘቕረቡ፣ ኣብ ዓመተ ትምህርቲ 2017/18 ከምኡ እውን ኣብ ዓመተ ትምህርቲ 2018/19 ንዝተኻየደ ንጥፈታት ብመንጽር ዝወጸ ውጥን፣ ዝነበረ ብድሆታትን ዝተመዝገበ ውጽኢትን ንምግምጋም ኣብ ዝተኻየደ ርክብ እዩ። ኣብ ዓመተ ትምህርቲ 2017/18 ኣስታት 68 ሚእታዊት ዝነበረ መጠን ምሕላፍ ተምሃሮ፣ ኣብ ዓመተ ትምህርቲ 2018/19 ናይ ኣስታት 64 ሚእታዊት ከም ዝወረደ ኣብ ዝቐረበ ጸብጻብ ክጥቀስ እንከሎ፣ ነዚ ንምምሕያሽ ድማ ምትብባዕን ምክትታልን ወለዲ፣ ኣመሓደርትን ካልኦት መሻርኽትን ወሳኒ ከም ዝኾነ ገሊጾም። ኤሬና ዝተወከሰቶም ርእሰ መማህራን፣ ውጽኢት ተምሃሮ ክዓቢ እንተ ደኣ ኮይኑ፣ እቲ ዕማም ንመማህራን ጥራይ ዝግደፍ ከም ዘይኮነ፣ እቲ ቀንድን ወሳንን ድማ ምክትታል ወለዲ ምዃኑ ብምግላጽ፣ ካልኦት ኣካላት ሕብረተሰብ እውን እጃሞም ከበርክቱ ኣዘኻኺሮም። ኣብ ንኡስ ዞባ ኣቑርደት ሽዱሽተ ናይ መባእታን ማእከላይን ደረጃ፣ ሓንቲ ናይ ማእከላይ፣ ሓንቲ ድማ ናይ ማእከላይን ካልኣይን ደረጃ ኣብያተ ትምህርቲ ከም ዘለዋ ንምፍላጥ ተኻኢሉ ኣሎ። ኣብ ምምሕዳር ከባቢ ለዓይተን ንኡስ ዞባ ጊንዳዕ መደብ ምጥፋእ መሃይምነት፣ ከምኡ እውን ኣብ ግቡእ ዕድመ ንዘይጀመሩ ቆልዑ ዝወሃብ ትምህርቲ ጽቡቕ ግስጋስ የመዝግብ ከም ዘሎ ተገሊጹ። ርእሰ መምህር ቤት ትምህርቲ መባእታን ማእከላይን ደረጃ ለዓይተን መምህር ሓምድ መሓመድ እድሪስ ንኤሪና ኣብ ዝሃቦ ሓበሬታ፣ ዛጊት ኣብ መደብ ትምህርቲ ንዓበይቲ ልዕሊ 200 ደቂ ኣንስትዮ፣ ኣብ መደብ ቆልዑ ድማ ኣስታት 60 ካብ 9 ክሳብ 14 ዓመት ዝዕድሚኦም ቆልዑ ትምህርቶም ኣብ ምክትታል ከም ዝርከቡ ብምግላጽ፣ ወለድን ምምሕዳርን ኣብ ምክትታሎም ዘለዎም ተራ ክዓቢ ኣተሓሳሲቦም። መምህር ሓምድ ኣብ መወዳእታ፣ ኣብ መደብ ትምህርቲ ዝሳተፉ ዘለዉ ካብ ከባቢታት ዓጎምበሳ፣ ጉልዒ፣ ማይ ሓባር፣ ለዓይተንን ካልእ ከባቢታትን ዝመጹ ምዃኖም ብምግላጽ፣ ሱታፌ ደቂ ኣንስትዮ ኣብ ትምህርቲ ንዓበይቲ ንምዕዛዝ ይስርሓሉ ከም ዘሎ ኣነጺሩ። ትማሊ 1 ሚያዝያ ኣብ ሰዓታት ንግሆ ኣብ መስመር መቐርካ ኣስመራ ብዘጋጠመ ሓደጋ ምግምጣል ኣውቶቡስ ሓደ ሰብ ሞይቱ። ወኪል ኤሪና ንፖሊስ ንኡስ ዞባ ሎጎ ዓንሰባ ተወኪሱ ብመሰረት ዝለኣኾ ሓበሬታ፣ እታ ካብ መቐርካ ዝተበገሰት ናይ ግሊ ኣውቶቡስ ሰዓት 6:10 ንግሆ ኣብ መንጎ ዓዲ ገብሩን ፋጼመን ምስ በጽሐት እያ እቲ ሓደጋ ኣጋጢምዋ። እታ ኣውቶቡስ 44 ሰባት ክትጽዕን ዝግብኣ ዝነበረት 86 ሰባት ጽዒና ምንባራ፣ ካብቶም ተሳፈርታ ድማ 57 ፈኲስን ከቢድን መቑሰልቲ ከም ዘጋጠሞም ዝጠቐሰ እቲ ሓበሬታ፣ እቶም 19 ህሱያት ንዝለዓለ ሕክምና ናብ መወከሲ ሆስፒታል ኦሮታ ኣትዮም ከም ዘለዉ ሓቢሩ። ጠንቂ እቲ ሓደጋ ልዕሊ ዓቐን ምጽዓንን ቅድድም ኣብ ዓቐበትን ምዃኑ ዝሓበረ ኣብ መደበር ፖሊስ ንኡስ ዞባ ሎጎ ዓንሰባ ሓላፊ ምክልኻል ገበን ኣቶ ዲል ተኽለ፣ ከም ሳዕቤን ናይዚ እታ ኣውቶቡስ ኣስታት 180 ሜትሮ ንድሕሪት ተመሊሳ ከም ዝተገምጠለት ብተወሳኺ ገሊጹ። እዚ ድምጺ ሓፋሽ ኤርትራ እዩ። ደቡብ ኮርያ ቅልውላው ሓውሲ ደሴት ኮርያ ብሰላም ንምዕራፍ እተካይዶ ዘላ ጻዕሪ ከም እተሐይሎ ኣፍሊጣ። ፕሬዚደንት ደቡብ ኮርያ ሙን ጃኢን ትማሊ 1 ሚያዝያ ንካቢነ ሃገሩ ኣብ ዝሃቦ መግለጺ፣ ደቡብ ኮርያ ነቲ ቅልውላው ንምዕራፍ ዝተጀመረ ዲፕሎማስያዊ ንጥፈታት ከም መንጎኛ ኮይና ከም እትቕጽሎ ሓቢሩ። ኣብዚ ወርሒ እዚ ምስ ፕሬዚደንት ኣሜሪካ ዶናልድ ትራምፕ ክዝቲ ወጢኑ ዘሎ ፕሬዚደንት ጃኢን፣ ጉዳይ ሓውሲ ደሴት ኮርያ ዝዓበየ ኣጀንዳ ናይቲ ርክብ ምዃኑ ገሊጹ። ኣብ መወዳእታ ዝሓለፈ ወርሒ ለካቲት ኣብ መንጎ መራሕቲ ኣሜሪካን ሰሜን ኮርያን ዝተኻየደ ካልኣይ ዙርያ ርክብ ብዘይ ስምምዕ ድሕሪ ምዝዛሙ፣ ብኸፊል ሃዲኡ ዝጸንሐ ኩነታት ሓውሲ ደሴት ኮርያ ናብ ዝነበሮ ከይምለስ ተሰጊኡ ኣሎ። ድሕሪ እቲ ዝፈሸለ ርክብ፣ ሰሜን ኮርያ ከተዕንዎ ከም ዝጸንሐት ዝገለጸቶ ኒኩለሳዊ ትሕዝቶኣ ዳግማይ ትሃንጾ ከም ዘላ ተሓቢሩ። ኣሜሪካን ደቡብ ኮርያን እውን ኣብ መንጎአን ዝጸንሐ ሓባራዊ ልምምድ ከም ዝጀመርኦ፣ በዚ ድማ እቲ ኣስታት 70 ዓመታት ኣቑጺሩ ዘሎ ቅልውላው ቅልጡፍ ፍታሕ ክረክብ ዘሎ ተኽእሎ ጸቢብ ምዃኑ ተንተንቲ ይገልጹ። ቅድሚ ትማሊ ኣብ ኔፓል ብዝተኸስተ በርቅን ነጎዳን ዝተሓወሰ ብርቱዕ ዝናብ ከቢድ ሰብኣውን ንዋታውን ክሳራ ኣውሪዱ። በቲ ባህርያዊ ሓደጋ ብውሑዱ 27 ሰባት ከም ዝሞቱን ልዕሊ 400 ከም ዝቖሰሉን ማዕከናት ዜና ሓቢረን። ብሰንኪ እቲ ሓደጋ ኣሽሓት ሰባት ከም ዝተመዛበሉን ኣብ ልዕሊ እንስሳ ዘቤትን እንስሳ ዘገዳምን ናይ ሞት ሓደጋ ከም ዘውረደ ሰብ መዚ ኔፓል ኣፍሊጦም። ኣብታ ሃገር ከምዚ ዓይነት ሓደጋ ክኽሰት ሓድሽ እኳ እንተዘይኮነ፣ ክንዲ ዝኣክል ክሳራ ክስዕብ ግን ናይ ፈለማ ምዃኑ ተሓቢሩ። ብኻልእ ወገን ድማ ኣብ ደቡባዊ ምዕራብ ቻይና ብዝተኸስተ ሓደጋ ባርዕ መሮር ብውሕዱ 30 ሰባት ሞይቶም። ዝበዝሑ ግዳያት ናይቲ ኣብ ጎቦታት ዝተላዕለ ባርዕ ጫካ ኣባላት ስርሒት ህይወት ምድሓን ምዃኖም ሰብ መዚ ቻይና ኣፍሊጦም ኣለዉ። እዚ ከምዚ ኢሉ እንከሎ፣ ዓሰርተታት ደሃዮም ጠፊኡ ብምህላው ቁጽሪ ምዉታት ከይዛይድ ተሰጊኡ ከም ዘሎ ተፈሊጡ። ነቲ ብ30 መጋቢት ዝጀመረ ባርዕ ኣብ ትሕቲ ቁጽጽር ንምውዓል ሰፊሕ ስርሒት እኳ ይካየድ እንተሎ፣ ኣብቲ ከባቢ ብዘሎ ጸገማት መጓዓዝያን ሕጽረት መራኸቢታትን ይተዓናቐፍ ከም ዘሎ ብተወሳኺ ተፈሊጡ። እቲ ባርዕ ኣብ ውሽጢ 30 ዓመታት ኣብ ቻይና ካብ ዝተኸስተ ተመሳሳሊ ሓደጋ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ 1987 ኣብ ሰሜናዊ ምብራቕ ቻይና ብዘጋጠመ ሓደጋ ባርዕ መሮር ብውሕዱ 120 ሰባት ከም ዝሞቱ ናይ ሽዑ ጸብጻባት ይሕብሩ። ህንዲ ብሓደ ሮኬት 29 ሳተላይት ናብ ሰለስተ ዓንኬላት ጠፈር ብምውንጫፋ ኣብቲ ዓውዲ እተመዝግቦ ዘላ ገስጋስ ልዑል ምዃኑ ተሓቢሩ። 24 ካብተን ሳተላይት ናይ ኣሜሪካ ክኾና እንከለዋ፣ ኣብ ዝተፈላለየ ዓውድታት ከም ዝነጥፋ ሰብ መዚ ማእከል ምርምር ጠፈር ህንዲ ኣፍሊጦም። ህንዲ ሓደ ሮኬት ተጠቒማ ብዙሓት ሳተላይት ናብ ልዕሊ ሓደ ዓንኬል ክትውንጭፍ እዚ ናይ ፈለማ ምዃኑ ጸብጻባት ይገልጹ። እታ ሃገር ዝሓለፈ ሰሙን እውን ሳተላይት ከጥቅዕ ዝኽእል ናይ ፈለማ ሚሳይል ብምፍታና ኣብ ጠፈር ንዘለዋ ጥሙሕን ገስጋስን ከም ዘንጸባረቐት ብተወሳኺ ተሓቢሩ። እቲ ዕዉት ምንባሩ ዝተገልጸ ፈተነ ንህንዲ ኣብቲ ዓውዲ ምስ ኣሜሪካ፣ ሩስያን ቻይናን ሰሪዕዋ ከም ዘሎ ብተወሳኺ ተገሊጹ። ዝኸበርኩም ሰማዕትና፣ ዜና ቅድሚ ፍጻሙ ኣርእስታቱ ክደግመልኩም። ኣብ ምምሕዳር ከባቢ ዋራ ናይ 24 ሰዓታት ኣገልግሎት ኤሌክትሪክ ተኣታትዩ። ኣብ ኣቑርደት ብቕዓትን ውጽኢትን ተምሃሮ ንምዕባይ ዝሕግዝ ዘተ ተኻይዱ። ኣብ መስመር መቐርካ ኣስመራ ብዘጋጠመ ሓደጋ ማኪና ሓደ ሰብ ሞይቱ። ደቡብ ኮርያ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ጻዕራ ከም እትሕይል ገሊጻ። ኣብ ኔፓል ዝተኸስተ በርቅን ነጎዳን ዝተሓወሰ ዝናብ ሰብኣውን ንዋታውን ክሳራ ኣውሪዱ። ዜና በዚ ይፍጸም።